ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ እገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ናይ ፌስ ማስክ ኣብ ገዛ ክንሰርሕ ኢና። ኢንጆይ ክትገብርኦ ተስፋ እገብር። ሓደሽቲ እንድሕር ኮንክን፣ መጀመርያኽን እንድሕር ኮይኑ ሳብስክራይብ ግበራ። እተን ኩሉ ግዜ ሳፖርት ትገብራኒ ከኣ ከምቲ ልሙድ ብጣዕሚ እየ ደመስግነክን፣ የቐንየለይ። እንድሕር ሳብስክራይብ ዘይገበርክን ሕጂ እንዳረኣኽንኦ ከለኽን ሳብስክራይብ ግበራ። ላይክ ከኣ ሕጂ እንዳረኣኽንኦ ከለኽን ላይክ ግበራ። ብጣዕሚ እየ ደመስግነክን፣ የቐንየለይ። ሕጂ ናይ ሎማዓንቲ ብናይ ዕረ ጌርና ኢና ክንሰርሕ ማለት እዩ። ዕረ እዚ ቅድሚ ሕጂ ካብ ታርጌት ዝገዛእኽዎ ኣርእየክን ነይረ፣ ወላ ኣይተጠቀምኩሉን ስቲል፣ ግን ዕረ ከምጽእ ከለኹ ዩዥሊ ናቹራል ዕረ እየ ደምጽእ፣ ኣብ ዝኾነ ግሮሰሪ ሻፕ ኣሎ ማለት እዩ። እዚ ግን ኣብ ዝኾነ ግዜ ክጥቀመሉ ኢለ ኣምጽኤዮ ገዛይ ዝጸናሕኩ ቅድሚ ሕጂ፣ ኣይ ቲንክ ካብ ታርጌት ይመስለኒ ኣርእየክን ነይረ። እዚ ኦሎቬራ ጀል እዚ ጽቡቕ እዩ ዝብል፣ ወላ ንገጽካ ጽቡቕ እዩ ዝብል። ነቲ ገጽካ ኩል ኤንድ ሱዚንግ ስኪን እዩ ዝብል። ብጣዕሚ ዕረ ብጣዕሚ እየ ዝፈቱ። እዚ እቲ ሓደ መዓልቲ ካብ ታርጌት ገዚአ ዝረኣኹክን ንጨጉሪ ንገጽ ክኾነኒ ኢለ ዝገዛእኹዎም ማለት እዩ። እንድሕር ትረኽባ ኮንክን እቲ ናቹራል ክትገብራ እሱ ዝበለጸ ማለት እዩ። ናቹራል ክንገብር ናይ ብሓቂ ዕረ ማለት እዩ። እዚ ክንገብር ብጣዕሚ ጽቡቕ እዩ። ሕጂ ግን ኣነ እዚ ገይረ ክጥቀም እየ ማለት እዩ። ካልእ ከዓኒ እዚ ሁሩት ከዓኒ ዕርዲ ማለት እዩ። እዚ ሁሩት ከኣ ከምቲ ንፈልጦ ብጣዕሚ ጽቡቕ እዩ ንገጽካ። ናተይ ማዕረ ክንደይ ከም ዝፈቱ ዳርጋ ተወዲኡ ማለት እዩ። ካብ መጠን ንላዕሊ እየ ሁሩት ዝፈቱ፣ ዋላ ንምግቢ ዋላ ንገጽ ዋላ ንገለ ማለት እዩ። ንገጽ ሕጂ ብዙሕ ግዜ ይጥቀም እየ። እዚ ናይ ብሓቂ ዋላ ንጥዕናኻ ጽቡቕ እዩ። ንገጽካ ከኣ ብጣዕሚ ከምቲ ንፈልጦ ካብ መጠን ንላዕሊ ጽቡቕ እዩ ሁሩድ ማለት እዩ። ካልእ ከዓኒ መዓር ኣለኒ። በዚአን ሰለስቲአን ጌርና ኢና ክንሰርሕ። እዚ ከኣ መዓር ከኣ ራው ኦርጋኒክ መዓር ዝብል ናይ ሳምስ ክለብ መብዛሕትኡ ግዜ ዝኾነ ነገር ክጥቀም ከለኹ ደርእየክን እዚ እየ ዝጥቀም ማለት እዩ። እዚ ሰለስቲኡ ጌርና ማስክ ክንሰርሕ ኢና። ሰለስቲኡ ብጣዕሚ ብዙሕ ጥቕሚ ኣለዎ ማለት እዩ። ብኡ ጌርና ክንሰርሕ ኢና። ሕጂ እዚ ሓንቲ ማንካ ክገብር እየ ማለት እዩ። ሓንቲ ዓባይ ማንካ ሁሩድ እገብር ኣለኹ። ካልእ ከዓኒ መዓር ከኣ ብግምት እየ፣ ብግምት ዝኣኽለኒ ማለት እዩ። ከየብዛሕኩ ከየውሓድኩ ማለት እዩ። ንክልቲኡ ክስታይ ዝገብር ዋላ ማንካ ክንዕቅኖ ንኽእል ኢና ዝኣክል ማለት እዩ። ሕጂ እዚ ንሓደ ግዜ ንክልተ ግዜ ጠቕመኒ ማለት እዩ። ኣብ ፍሪጅ ገይረ ኣብ ዝኾነ ግዜ ክንጥቀመሉ ንኽእል ኢና ማለት እዩ። እዚ ዕረ ከዓኒ ሱቕ ኢለ ክገብረሉ እየ ዝኣኽለኒ ማለት እዩ። ናይዚ ዕረ ጀል ማለት እዩ። ንዕቅኖ ንኽእል ኢና፣ ግን መብዛሕትኡ ግዜ ኣነ ነዚ ክስታይ ኢለ እምበር ኣብኡ ከለኹ ብግምት እየ ማለት እዩ። ብግምት እየ ከምዚ ክስታይ ዝገብር መብዛሕትኡ ግዜ፣ ግን ስጋብ ኣጸቢቑ ሕውስ ዝብለልና ማለት እዩ። ጽቡቅ ገይረ ክሕውሶ እየ ሕጂ ነዚ። ሃይ፣ እቐድሕ ኣለኹ ኢለ እንዳበልኩ ከይወላዕክዎ ማለት እዩ። ሱቕ ኢለ በይነይ እንዳተዛረብኩ ክስታይ ክገብር ጸኒሐ፣ ገጸይ ክልከ ጸኒሐ ማለት እዩ። ሓዊሰዮ ገጸይ ተለኽየ ኣለኹ፣ ዋላ ክሳደይ ተለኽየ ኣለኹ ማለት እዩ። ክስታይ ድብል ዘሎ መሲልኒ፣ ዝቐድሕ ዘሎ መሲልኒ ተረኣኹ ኣይቀዳሕክዎን ማለት እዩ። ኤኒወይ፣ ጽቡቅ ጌርና ከምቲ ኩሉ ግዜ ንልከዮ ጌርና ንልከዮ ኣለኹ ማለት እዩ። ዋላ ክሳደይ ዝልከዮ ኩሉ ግዜ ስኪን ኬር ገብር ከለኹ ናይ ግድን ክሳደይ ዋላ ሳንስክሪን ናይ ግድን ክሳድና ክንልከ ኣለና ማለት እዩ። ሓደ ዓይነት ምእንቲ ክኸውን ማለት እዩ። ኣነ ኩሉ ግዜ ዋላ ሳንስክሪን ዋላ ናይ ሳንስክሪን ገብር ከለኹ ዝኾነ ዓይነት ንገጸይ ዝገበርኩዎ ኣብ ክሳደይ ከኣ ገብረሉ ማለት እዩ። ሕጂ ከምኡ ገይረ ከኣ ገይረሉ ኣለኹ። ሱቕ ኢለ በይነይ ክዛረብ ጸኒሐ ዝቐድሖ ዘለኹ መሲልኒ። ሱቕ ኢለ ክብሎ ጸኒሐ ማለት እዩ። ሶሪ። ሕጂ ከምኡ ገይረ ኩሉ ከብሎ ማለት እዩ። እዚ ሕጂ ብጣዕሚ ፎኩስ ኣብቲ ገጽካ ከምዚ ክስታይ ዝገብረካ ኣይኮነን። እዚ ዕረ ብጣዕሚ ጽቡቕ እዩ ካብ መጠን ንላዕሊ። ዋላ መዓልቲ መዓልቲ ከም ዝተገበርና ዋላ ሓንቲ ሳይድ ኤፌክት የብሉን። እንድሕር ሓንሳብ እቲ ዕረ ኣምጺእናዮ ማለት እዩ። ዕረ ዋላ ንጨጉርኻ ጽቡቕ፣ ዋላ ህሩድ ከኣ ከምቲ ንፈልጦ መዓር ኩሉ ጽቡቕ በነፊት ኣለዎ ማለት እዩ። ኣነ ሕጂ ብጣዕሚ ህሩድ ብፍላይ ብጣዕሚ ስለ ዝፈቱ ኣብ ሰሙን ክልተ ግዜ ዋላ ሰለስተ ግዜ በቃ እንድሕር ከም ገለ ነገር ሓደ ሓደ ግዜ ብፍላይ ከምዚ ድኽም ገለ እንድሕር ኢለ ክስታይ ኮይነ ማለት እዩ። ኣውፅእ ኣቢለ ካብ ፍሪጅ ገይረ ሓደ 20 ደቂቕ ገለ ኣብ ክስታይ ምስ ገበርካዮ ዝሕል ይብለካ ከዓ ፅቡቕ ስምዓካ ማለት እዩ። ከምኡ ገይረ ሕጂ ዋላ ብፍላይ ከምዚ ኩክ ክገብር ከለኹ ኣብ ክሽነ እንድሕር ጠጠው ክብል ኮይነ በቃ ዝኾነ ዓይነት ክስታይ ይገብር ኣለኒ ማለት እዩ። ዝኾነ ዓይነት ማስክ ገለ ብጣዕሚ ኣብቲ ቢዚ ዝኾነሉ በቃ ይገብር ማለት እዩ። ዘይቲ እንድሕር ክልከ ኮይነ ወይ ልኻይ ክልከ እንተኮይነ ከምኡታት ብጣዕሚ እየ ዝፈቱ። በቃ ኣብቲ ቢዚ ዝኾነሉ ኣብቲ ክሽነ ደብለሉ ማለት እዩ። ሓንቲ ነገር ከ ኣድቫይስ ከዓኒ፣ መዓስ በቃ ከመይ ጌርኪ ምስ ቆልዑት ምስ ስራሕ ገለ ተርክብሉ፣ ንፍዕቲ ገለ ገለ ብላኒ ምሳይ ዘለዋ ምሳይ ዝሰርሓ ማለት እዩ። እቲ ኩክ ክገብር ከለኹ ሕጂ ሱቕ ኢለ ንስኪን ኬር ጥራሕ ክስታይ ኢለ ደይኮንኩሲ ኩክ ክገብር ከለኹ በቃ ተለኻኺ ገለ ከምዚ ገይረ ማለት እዩ። ክስታይ ይገብር ድሓር ኣብቲ ምውዳእ ከዓኒ ምስ ወዳእኩ ሽዑ ጨጉረይ ተሓፃፂበ ገለ ክልተ ነገር እገብር ኣለኹ ማለት እዩ። ሕጂ ከምኡ ጌርና ነብስና ቴክ ኬር ንገብር ማለት እዩ። ዘን ኣሕዋተይ፣ ሕጂ ገይረዮ ሓደ ፍርቂ ሰዓት ገለ ክፀንሐ፣ 15 ደቂቕ ጥራሕ ገለ ይኮንኩ፣ ሓደ ሓደ ግዜ ሰዓት ገለ የፅንሐ እየ። ወላ ሓንቲ ፀገም የብሉን ማለት እዩ። እንዳሰራሕኩ ስርሐይ ስቕ ኢለ ገብር ማለት እዩ። ሕጂ ከምኡ ፅንሕ ኢለ ክሕፀቦ እየ ማለት እዩ። ሓደ ፍርቂ ሰዓት ወላ ሰዓት ይኹን ማለት እዩ። ክስታይ ይገብሮ እየ። ተሓፂበ ሽዕኡ መፅየ ራይት ኣወይ ኣይኮነን ሽዕ ንሽዕ ለውጢ ክስታይ ድገብረካ ከምስታት ክትልከ ከለኻ። ሕጂ ዝኾነ ዓይነት ኦኬዥን ድሕር ኣለክን ከምዚ ሎማዓንቲ ድሕሪ ሰለስተ መዓልቲ ድሕር ኣለክን ቅድሚ ሰለስተ መዓልቲ ቅድሚ ኣርባዕተ መዓልቲ ቅድሚ ሰሙን ድሓር እቲ ገፅና ብጣዕሚ ፅቡቕ ክኸውን ማለት እዩ። ሽዕኡ እቲ ሜክኣፕ ምስ ገበርና ሞይስቸራይዘር ገለ ጌርና ሜክኣፕና ምስ ገበርና ገፅና ሽዑ ካብ መጠነ ላዕሊ ፅቡቕ ክኸውን። እዚ በቃ እዚኣ ናይ ሎማዓንቲ ኢንጆይ ጌርክን ክትኮና ተስፋ ገብር። ክሕፀብ እየ ግን ደሰይም ክስታይ ማለት እዩ፣ ደሰይም ፕሮሰስ እዩ ማለት እዩ። ተሓፂበ ድሓር ሞይስቸራይዘረይ ገለ መለ ክገብር እየ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርክን ክትኮና ተስፋ ገብር። ኣብ ቀፃሊ ብካልእ ክሳብ ንራኸብ ከዓ ብሰላም የራኽበና።